ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ድማ ንጨጉርና ኣዝዩ ጠቓሚ ዝኾነ ብዙሕ ጥቕምታት እውን ዝሓዘ ብሕኛ ዝዳሎ ማስክ እየ ሒዘልኩም መፅእ ዘለኹ። ስጋብ መወዳእታ ምሳይ ጸንሑ። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ነዚ ንጨጉርና ንኸይሰባበርን ከይመዛዘዝን ካብ ስሩ መትረሪ ዝጠቕመና፣ ከምኡ እውን ጨጉርና ንኽበዝሕን ቁመት ንኽውስኽን እውን ዝሕግዘና ማስክ ንምስራሕ ድማ ጥረ ኣበሱዳ ወይ ድማ ሓበስ ሰውዳ፣ ቅንፍር ቀመም ናይ ሻሂ ብጥሪኡ ከምዚ ዓይነት ማለት እዩ። ኣብዚ እውን ኣዝማሪኖ ኣለና። ከምኡ ድማ ኣባዕከ፣ ጥረ ባዕከ ከድልየና እዩ። ኣባዕከ ዝተቐለወ ወይ ዘይተቐለወ ዝኾነ ዘለና ክንጥቀም ንኽእል። ካብ ኩሉ ድማ ሓደ ማንካ ዓቐን ወሲደ ኣለኹ። ንኹሉ ኣብ ዕሙቕ ዝበለ ድስቲ ብሓደ ጌርና ድማ ብክልተ ኩባያ ማይ ጌርና ከነፍልሖ ኢና። ኣብዚ ከነፍልሖ ከለና ኣብ ህድእ ዝበለ ሓዊ ከዲንና ኢና ከነፍልሖ ዘለና። ምኽንያቱ እቲ ጥቕሙ ምስ ተሃፋ ከይከይድ መታን። ኣብ ህድእ ዝበለ ሓዊ ድማ ን5 ደቂቕ ዝኸውን ፈሊሑ እቲ ማዩ ሕብሩ ስጋብ ዝቐይር ከነፍልሖ ኢና። ኣጸቢቑ ምስ ፈለሐ ካብ ሓዊ ኣውሪድና እውን መማዩ ኣስፊፍና ካድኣልና ክንገድፎ ኢና። ቁሩብ ህድእ ምስ በለ ኢና ክንጥቀመሉ። ኣብዚ ትሕዝቶ እዚ ዝተጠቀምናሎም ቀመማት ንጨጉርና ዘለዎም ጥቕምታት ድማ፣ ሓበስ ሰውዳ ንጨጉርና ካብ ስሩ ንኽተርርን ጥዕና ዘለዎ ኮይኑ ቁመት ንኽውስኽን ይሕግዝ። ከምኡ እውን ካብ ብርሕን ለጻይቶን እውን ይከላኸለልና። ኣብ ርእስና ጋህጋህ ዝበለ ወይ ለጻይቶ ይኹን ናይ መጀመርያ ብርሒ እውን ሓድሽ ጨጉሪ ንኸብቁል ይሕግዘና እዩ። ብተወሳኺ እውን ንጨጉርና ሚላሚን ንኸፍሪ ዝሕግዙ ቫይታሚናት ዝሓዘ ኮይኑ ድማ ካብ ስቤት ይከላኸለልና። ካልእ እውን ንጨጉርና ዝተፈላለየ ጥቕምታት ዝሓዘ እዩ። ኣብ ዝሓለፈ ብሰፊሑ ሓበስ ሰውዳ ንጨጉርና ዘለዎ ጥቕምታት ተርኢ ቪድዮ ሰሪሐ ኣለኹ። ዘይረኣኹማ እንተሊኹም እውን ኣብ ፕሌሊስት ኣቲኹም ክትርእይዋ ትኽእሉ ኢኹም። ኣዝማሪኖ ድማ ንቆርበት ናይ ርእስና ንዝኾነ ዓይነት ሕማማት፣ ባክቴርያ ይኹን ሰሓ፣ ከምኡ እውን ፈረፎር ይከላኸለልና። ቆርበትና ከይደርቕን ጨጉርና ከይሰባበርን ከይመዛዘዝን እውን ይሕግዘና። ብተወሳኺ ድማ ንዑደት ናይ ደም ሓጋዚ ኮይኑ ጨጉርና ክነውሕን ክበዝሕን ጥዕና ዘለዎ ክኸውን እውን ይሕግዘና እዩ። ቀጺልና ድማ ኣብ ሸሓኒ ዝኣኽለና ዓቐን ሕኛ ክንወስድ ኢና። ኣርባዕተ ማንካ ሕኛ ተጠቂመ ኣለኹ። ኣብዚ ከም ቁመትን ብዝሕን ጨጉርና ክንውስኸሉ ንኽእል። ጨጉርና ሕብሪ ዘለዎ እንተኾይኑ ወይ ድማ ሕኛ ዘይሰማማዓና እንተኾይኑ ድማ ጋባ ክንጥቀም ኢና። ኣርባዕተ ማንካ ሕኛ ገይረ ኣለኹ። ምስኡ ድማ ዘይቲ ክጥቀም እየ። ኣብዚ ዝኾነ ዓይነት ዘይቲ ክንጥቀም ንኽእል ኢና። ኩሉ ግዜ ሕኛ ክንጥቀም ከለና ንጨጉርና ከድርቐልና ስለ ዝኽእል፣ ከተርክሰልና ዝኽእል ዝኾነ ዓይነት ዘይቲ ክንጥቀም ኣለና። እዚ ድማ በዛ ቀዲምና ብዝተፈላለየ ዓይነት ቀመማት ዘፍላሕናዮ ማይ ብኡ ጌርና ቅጥን ኢሉ ንምልካዩ፣ ኣብ ጨጉርና ንምልካዩ ከም ዝጥዕመና እንዳረኣና ክንለጥጦ ኢና፣ ነቲ ሕኛ ማለት እዩ። ጥቕምታት ኣባዕከ እውን ንጥዕና ቆርበት ናይ ርእስና ኣዝዩ ጠቓሚ ኮይኑ፣ ካብ ስሩ ንኽተርርን ከይሰባበርን ድማ ንጨጉርና ይሕግዘና። ከምኡ ድማ ጨጉርና ብዕሙቕ ዝበለ ከተርክሰልናን ከለስልሰልናን ዝኽእል ኮይኑ እውን ንጫፍጫፉ ዝደርቕ፣ ከምኡ እውን ዝሰባበር ኣዝዩ ጠቓሚ እዩ። ጨጉርና ጥዕና ዘለዎ ንክኸውን ከምኡ እውን ወዝ ዘለዎ ንክኸውን ድማ ይሕግዘና። ብተወሳኺ ድማ ንብዙሕ ቁመት ዘይውስኽ ጨጉሪ እውን ቁመት ንክውስኽ ኣዝዩ ሓጋዚ እዩ። ቅንፍር እውን ንጨጉርና ኣዝዩ ብዙሕ ጥቕምታት ዘለዎ እዩ። ገለ ካብ ጥቕምታቱ ድማ ካብ በርሕን ለጻይቶን ይከላኸለልና። ንዑደት ናይ ደም እውን ሓጋዚ ኮይኑ ንጨጉርና ንምሕዳስን ንመንውሕን ንመብዝሕን ይጠቕመና። ከምኡ እውን ንቆርበትና ካብ ኩሉ ሕማማት ይከላኸለሉ። ከምዚ ጌርና ካብቲ ማይ እንዳወሰኽና ኣጸቢቕና ምስ በጽበጽናዮ ድማ ቀጺልና ሓንቲ ሓባ እንቋቑሖ ከነእትወሉ ኢና። እንቋቑሖ ብጫ ጥራይ ኢና ክንጥቀም። እንቋቑሖ ከምቲ ዝፍለጥ ንጨጉርና ጠቓሚ ዝኾነ ፕሮቲን ዘለዎ እዩ። ኣብዚ ትሕዝቶ እዚ ድማ ንጨጉርና ንመፍኮስን መለስለስን ኢና ክንጥቀመሉ። ጨጉርና ኣዝዩ ተሪር ወይ ድማ ሕኛ ንጨጉርና ዘትርረልና ድማ ከም መወሰኽታ 2 ማንካ ርግኦ ወይ ድማ 2 ማንካ ማዮኔዝ ከነእትወሉ ኢና። ኣገባብ ኣጠቓቕምኡ ድማ መጀመርያ ጨጉርና ካብ ሱሩ ስጋብ ጫፉ ኣጸቢቕና ኣሰማሚዕና ክንለኽዮ ኢና። ብጎማ ጌርና ከዲንና ድማ ን2 ሰዓት ከነጽንሖ ኢና፣ ኣብ ጨጉርና ማለት እዩ። ኩሉ ግዜ ሕኛ ኣብ ንልከየሉ ግዜ ናይ ግድን ጎማ ጌርና ክንሽፍኖ ኣለና። ምኽንያቱ ሕኛ ኣብ ጨጉርና እንተደሪቑ ክቆራርጸልና ስለ ዝኽእል ብጎማ ጌርና ከዲንናዮ ክንጸንሕ ኢና። ድሕሪ 2 ሰዓት ድማ ኣጽሪና ክንሓጽቦ ኢና። ብኸምዚ ድማ ኣብ ሰሙን ሓደ ግዜ ክንጥቀመላ ኢና። እዛ ማስክ እዚኣ ንጥዕና ጨጉርና ኣዝያ ጠቓሚት ኮይና ንመብዝሕን መንውሕን ከምኡ እውን መትረሪ ጨጉሪ ትጠቕመና። ንኹሉ ዓይነት ጨጉሪ ድማ ክንጥቀመላ ንኽእል። ንሕብሪ ዘለዎ ወይ ድማ ሕኛ ዘይሰማማዓና ድማ ኣብ ክንዲ ሕኛ ጋባ ጌርና ተኪእና ብኸምዚ ዝረኣናዮ ኣገባብ ኣዳሊና ክንጥቀመላ ኢና። ከምቲ ዝፍለጥ ሕኛን ጋባን ክልቲኡ ንጨጉርና ኣዝዩ ጠቓሚ እዩ። በቲ ብቐረባ ክንረኽቦ ንኽእል ወይ ድማ ዝሰማማዓና ድማ ክንጥቀም ንኽእል ኢና። ብኸምዚ ድማ ካብቲ ዘዳለናዮ ማይ እንዳወሰኽና ንምልካዩ ከም ዝጥዕመና እንዳረኣና ምስ በጽበጽናዮ ከምዚ ዓይነት ክመጸልና እዩ። ቀጺልና ድማ ነቲ ዝተረፈና ፈሳሲ ኣብ ስፕሬይ ክንገብረሉ ንኽእል ኮንቴይነር ገልቢጥና ክንጥቀመሉ ኢና። ኣብ ፍሪጅ ኣቐሚጥናዮ ብምጽናሕ ድማ ኣብቲ ጨጉርና ንሕጸበሉ ግዜ ካብዚ ስፕሬይ ንጨጉርና ካብ ስሩ ኣተርኪስና ብምልካይ ንኹሉ ስጋብ ጫፉ ማለት እዩ ንፍርቂ ሰዓት ስጋብ 1 ሰዓት ኣጽኒሕና ክንሓጽቦ ኢና። እዚ ድማ ንጨጉርና ዝሰባበርን ዝምዘዝን ኣዝዩ ጠቓሚ እዩ። ጨጉርና ካብ ስሩ ንኽተርር ድማ ይሕግዘና። ከምኡ ድማ ንመብዝሕን መንውሕን ጨጉሪ እውን ይጠቕመና እዩ። እዚ ድማ ንዝተፈላለየ ጸገማት ናይ ጨጉሪ ክፈትሓልና ዝኽእል ኣዝዩ ጠቓሚ ትሕዝቶ እዩ። ናይ ሎሚ ቪድዮ እዚ እዩ ነይሩ። ጠቓሚት ክትከውን ኩሉ ክጥቀመላ ተስፋ ይገብር። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ብኻልእ ተመሳሳሊ ቪድዮ ስጋብ ዝመጸኩም ሰላም።